ወዲ ሓጂ፣ እቲ ሃይማኖት እዚ ንዓኻ ዘዋጽኣካ ኣይኮነን። ብቕንዕና እየ ዝነግረካ ዘለኹ። ብቕንዕና ወዲ ሓጂ ሓወይ፣ ንስኻ እቶ ናባና። ሕተት ኣብ ዓዲ ሸዓዲ ዝበሃል ዓዲ ኣቦይ ገርህላሰ ዝበሃሉ ኣቦሓጎይ ንዓይ እዮም ክርስትና ኣቐቢሎሞ። እንዳ ኣቦይ ገርህላሰ ወይ ከኣ እንዳ ኣቦይ ናስር ዝበሃሉ ኣብ ዓዲ ሸዓዲ ኢልካ ሕተት ኣቦሓጎይ ተቐቢሎም ክርስትና ኣቐቢሎሞ። ክርስትና ዝተቐበልዎ ብዙሓት ቆልዑ ተወሊዱ ተሪፉ ኣሎ። ዋላ ሓንቲ ምንም ሰብ ከኣ ዘጋፍዖም የለ ገለ የለ። ኤኮ፣ እዚ ናትኩም ሃይማኖት ኣይኮን ወዲ ሓጂ ሓወይ። እዚ ናትኩም ሃይማኖት ኣይኮነን። ናይ ሰይጣውንቲ ሃይማኖት እዩ። ናይ ሰይጣውንቲ ሃይማኖት። ኣነ ስጋ ኢለ እየ ዝብለካ ዘለኹ። እዚ ርኹስ ሰብኣይ መሓመድ ዘይግደፍ እዩ ገዲፉሎም። ሓሶት እዩ። ዋላ ሓንቲ እምነት የብሎም። ኣነ ናይ ብቕንዕና እየ ዝነግረካ ዘለኹ። ኮተሊክ ጸሪፈዮም። እንታይ ገይሮምኒ? ኣብ ውሽጢ ኮተሊክ እንድየ ዘለኹ። ኣብ ውሽጢ ኮተሊክ ኣለኹ ኣነ። ዋላ ሓንቲ ደቂ ኣኮለጉዛይ ኣሕዋተይ ኣብዚ ጥቓይ ኣለዉ። ደቂ ኣኮለጉዛይ ኮተሊክ ኣብዚ ጥቓይ ኣለዉ። ዋላ ሓንቲ እንታይ ገይሮምኒ? እንታይ ኣምሲሎም ጽንጽ ዓይነይ ከንፍሩለይ? ዋላ ሓንቲ። እዚ ናትኩም ግን ወዲ ሓጂ ሓወይ ክትቀስን ናብዛ ኦርቶዶክስ ምጻእ። ናብ ካልእ ኪድ ኣይብለካን እየ። ናብዛ ኦርቶዶክስ። ንሕና ድማ ንመድሓኒና ኢየሱስ ክርስቶስ ወዲ ኣምላኽ እዩ። ሰብ እዩ ግን። በቃ ንሕና ነቢ ኢና ንቕበሎ። ኪድ መጽሓፍትና እዚኦም ስኢሎም ከጣቕሩ፣ የሱስ ኣምላኽ እዩ ዶ ከምዚ እዩ ዶ? ኖ፣ ኖ፣ ኣይኮነን። ኣምላኽ ምሳና ማለት እዩ። በቃ ኣምላኽ ምሳና ኣማኑኤል እዩ ዝበሃል። ግን ኣብ ርእሱ ኣምላኽ ኣለና። ኣይትጠራጠር። ወዲ ሓጂ ሓወይ፣ በቃ ተመለስ። ኣብ ኮቶሊክ ዝብለካ ይብሉ፣ ኣብ ቤንጠ ዝብለካ ይብሉ፣ ኣብ ጀሆባ ዝብለካ ይብሉ፣ ኣብ ከኒሻ ዝብለካ ይብሉ። እዚ ናትኩም ግን ናይ ሰይጣውንቲ እዩ። ኣይትሓዘለይ ወዲ ሓጂ፣ ብቕንዕና እየ ዝብለካ ዘለኹ ኣነ። ሓደ ርጉማት ስለ ዝኾንኩም ካራ ገለመለ ገለመለ ትሕዙ። ካራ ሰብ ተሓዘልኩም እኳ ክትፈርሑ መዓት ኢኹም። ካራ ሰብ ምስ ሓዘልኩም ክትፈርሑ መዓት ኢኹም። ናይ ብቕንዕና እየ ዝብለካ ዘለኹ። ዋላ ኣብዚ ኣለዉ ምሳይ መዳቕስተይ ሶማል ሕተቶም። ገተርተር፣ ገተርተር፣ ገተርተር ዝኾነ ሕተቶ። ከም ሶማላዊ ሕጂ ጥርጥር ዝብል ሰብ የለን። ነዚኣ እንተርእይዋ፣ ሶማላዊ ነዚኣ እንተርእይዋ ክፈርሕ መዓት እዩ። ኣነ ሓቂ እየ ዝነግረካ ዘለኹ። ሓደ ንዓኻ ሕጂ ሳሆ ምሽ ሃሪሞምኻ ኣብ ጽርግያ ጸኒሖም። ሃሪሞምኻ ምስ ምስሊም። ንዓይ ንኣፈወርቂ ከምኡ ገብሩ ንርኢኻን ትፈልጥ። እዚ ኣብ ሻኽለዋ ዝጸዋዕኮ ከኣ መይ ኮተሊክ እዩ፣ ደሓር ከኣ ኣስላማይ ኢኻ። ዋላ እታ ናይ ክሲ ወረቐት ከርእየኩም ይኽእል እዩ። ኣስላማይ እዩ። እታ ናይ ክሲ ወረቐት ከርእየኩም እየ፣ ስዒድ እዩ ዝበሃል። በቃ ኮተሊክ ግን ኢሎምኒ ንዓይ፣ ሃይማኖቱ ኮተሊክ ኢሎም። ኣነ ይፈልጥን እየ። ተሰሊቑ ከኣ ጎድኑ፣ ተሰሊቑ ከም ሕሱ መሰንገሉ ክሳብ ዝስበር። ትኸሶ ዲኻ? ኣይከሶን እየ ኣነ ክስዕበ ኢለ። ሕጂ ርጉም፣ እዚ ናትኩም ሃይማኖት ናይ ርኹሳት እዩ። መራኽስቲ ዘይብሉ። ክገርመካ ወዲ ሓጂ ዓወይ፣ ኣብዚ ከባቢና ፖልዮ ዘለዎም፣ ገለ ዘለዎም፣ ለኹሳሳት፣ ገለ መለ መዓት ቆልዑት እዮም ዘለዉ። ርኹስ ስለ ዝኾነ። ርኹስ ስለ ዝኾነ ኣዋልድና ጸጸይቕዎን እኳ ዝኸይድ። ታብታብ ግበሩ፣ ታብታብ ግበሩ፣ ጽቡቕ ገይረ ከስምዖ እየ። ከስምዖ እየ ነዚ ወድዛ ጅግል ፍንጣጣ። ነዚ ወድዛ ፍንጣጣ ከስምዖ እየ። ጣሃ፣ ተጠንቀቕ። ብልቢ ኣብኡ ኣለዉ ደቂ ሓወቦይ ምሳኻ። ምሳይ ከይትጻረፍ። ኣዲኦም እያ ኣጠንቅቆ ኢሎምኒ ኣለዉ። ስምዑ፣ ኩልኹም ሙስሊሚን። ኩልኹም ሙስሊሚን ስምዑ። ብዛዕባ ኣደይ ናተይ ኣደይ ጥራሕ ኣይኮነትን። ኣነ ብወገን ናይ ኣደይ ዋላ ሓንቲ ይብሎን እየ። ኣብቲ ጥቓኻ ኣለዉ ደቂ ሓወቦይ፣ እዚኣ ጥራሕ ንገሮ ኢሎምኒ ኣለዉ። በደይ እንድሕር ደኣ ኣዲኦም ምዃና ፈሊጦም፣ ጽባሕ ንግሆ ዝመጸካ ሳዕቤን ምጻእ። ብረሱል ተጸሪፍካ ኣለኻ፣ እንተደለኻ ናብ የሱስ ክርስቶስ ኪድ፣ እንተደለኻ ከኣ ናባይ ምጻእ። ንዓይ ጽረፈኒ። ናትካ ኣይግድሰናን እዩ። ሓንቲ መዓልቲ ሕጂ በዛ እዚኣ ይዛረብ ኢሎምኻ ኣለዉ። ኣነ ብቕንዕና እየ ዝብለካ ዘለኹ። ኣብታ ጥቓኻ ኣለዉ ደቂ ሓወቦይ። እዚ ኢልካ ፈንጠርጠር ኣይትበል። ኣነ ስምዑ፣ ነደይ ዘይበቅዕ ሰብ እየ ኣነ። ነደይ ዘይበቅዕ ሰብ እየ። ነደይ ዝኾኑ ደቃ ግን ኣለውዋ። ደቂ ሓሙታ ኣለውዋ፣ ደቂ ኣሕዋት ኣለዋ፣ ገለ ኣለውዋ። ተጠንቀቑ። በዚ ኢኻ ኸኣ ትጽረፍ ዘለኻ፣ ወዲ ረሱል እዚ ኢኻ። እንታይ ንስድራ ቤት ጣሃ እንታይ ገይሮም እዮም ዝጸርፎም? ብሩኻት ሰሪሖም ዝበልዑ ይኾኑ ይኾኑ። እንታይ ይፈልጥ? ብኣካሎም ይፈልጦም፣ ብኣካሎም ዘይፈልጦም፣ እሞ ወሊዶም ኣብ ርእሲ መሬት ዝነብሩስ እንታይ ገዲሽኒ እየ ዝጸርፎም ንዕኦም? ንዓይ ጽረፈኒ ጣሃ። ወይ ከኣ ተኺልካ ዓቕሚ ተሊካ ናብቲ መድሓኒና የሱስ ክርስቶስ ኪድ። ኣነ ናተይ ክስታይ እዩ፣ ንሱ ባዕሉ ክፈድየካ እዩ። እዚ ወዲ ሓጂ ጌርካዮ ዘለኻ ኣብ ርእሰይ ይኣምን። ወዲ ሓጂ ሓወይ፣ ዓቕልኻ ኣይተጽብብ። ዓይልኻ ኣይተጽብብ። በቃ ዋላ ሓንቲ ተመለስ ናብዛ ኦርቶዶክስ። ተመለስ፣ ናይ ኣቦኻ ኦርቶዶክስ እያ። በቃ ተመለስ፣ ኣነ ይልምነካ ኣለኹ። በቃ ብሓንሳብ ክንዕልል ዝኾነ ነገር ክንገብር ተመለስ። እዚ መሓመድ ግን ገይ ከም ዝነበረ መርትዖታት ወረቓቕቲ ይመጽእ ኣሎ። ገይ ነይሩ። ትውዳእ። እንታይ እሞ ወላ ሓንቲ ጓል 9 ዓመት ክራሲ ከሎ እንታይ ኮይኑ ይስምዓካ? ከምዚኣ ገይሩ ዊጥ ኣቢሉ ጓል 9 ዓመት፣ ጓል 9 ዓመት። ነዞም ድኻታት ከምዚ ኸማና ከምዚ ኸማይ ከኣ ኣብ ሰማይ 72 ኣንስቲ ኣለዋኹም ኢሉና። ነዞም ድኻታት ሲ በቃ ኸማና ድኻ ካይነምጽእ እንታይ ኢሉና? 72 ኣለኩም ኢልና ንሕና ንሰማይ ንጽበ ርኢኻ። እዞም ደቂ ሰባት ሕጂ 72 ኣብ ሰማይ ኣብዚኣ ነቒጽካ ኣብ ሰማይ ክትረክብ ጓል ኣንስተይቲ። ዳሕጂ ሓወይ ኣይተዋጻእካ ድያ ኣይትጸራሪኻ ኔ በሎ። ሓሰውቲ ኦም እየ። ብፍላይ ኣጋንንቲ ኣለዎም እዞም ሳሆ ገለመለ ኣጋንንቲ ኣለዎም። ንሳሆ እዚኣ እንተ ርኢኻ ክፈርሕ መዓት እዩ። ንሶማል ንሳሆ እዚኣ ተርኢኻዮም ኣብየት ክፈርሑ። በድ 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 እየ ዘብሎም ስጋ ሃይለ በድ በድ። ሕጂ ከም ሶማል ኦ ዝብል ሰብ የለን። ሶማል ከም ሶማል ዝፈርሕ ሰብ የለን። ኣነ ይብለኩም ኣለኹ ከም እስላማይ ዝፈርሕ ሰብ ኣብ ዓለም የለን። ስእልኩም ኮንኩም ዝኽስታይ ገለ መለንበረይ ከምታ ዝገብራ ከምታ ዝገብራ ድሕር ደኣ ኸይድካ ክሓልል ብሩኽ ዘርኢ ኣልሓምዱሊላህ ይብለካ ሽዑ ድሓር። ዘይተገብረ ነገር የለን ኣብዚ ኤውሮጳ። ዘይገበርክዎ ዘይሰራሕክዎ ስራሕ የለን። ዘይሰራሕክዎ ስራሕ የለን። እንጂ እንታይ ክብለኩም ደልየ፣ የቐንየለይ ወዲ ሓጂ ሓወይ፣ ክብረት ይሃብካ። ዓጽዮምኒ ነይሮም፣ ኦረዲ እግዚኣብሔር ይግበረለይ ከኣ ተኸፊታትለይ። ሕራይ ተዓጺና ቲክቶክ ትብሉ ሓንቲ ኢንፎርሜሽን ክነግረኩም እየ። ተዓጺና ገለመለ ኣይዓጽውዎን እዮም። ኣይዕጸን እዩ። ቲክቶክ ኣይዕጸን እዩ። ኣይዕጸን እዩ። ሓንቲ ኢንፎርሜሽን ክነግረኩም እየ። መጀመርያ መልእኽቲ እንድሕር ደኣ መጺካ ኣይትጠውቆ። ትሰማማዕ ዲኻ ኣይትሰማማዕን ክብለካ መልሲ ትሃቦ። መልሲ ትሃቦ። መልሲ ጠቕላላ ከይትህቦ። ስቕ ኢልካ ነታ ፖስት ዝገበርካያ፣ ቪድዮ ዝገበርካያ ከዓ መይ ንዓ እንታይ ትገብራ? እቱ ኢልካ ደሊት ትብላ። እኮ ካልኣይ እዚኣ ኣጽንዕ። ካልኣይ፣ ግብ ከብሉኻ ይኽእሉ እዮም። ገለ ነገር ዘይረአ ክገብሩኻ ይኽእሉ እዮም። ትኽ ኢልካ ናብታ ቴሌፎን፣ ናምበር ቴሌፎን ኢኻ ጥራሕ ትምለስ። ናብታ ቴሌፎንካን ናብታ ፋብሪካ ናይታ ቴሌፎንካን ኢኻ ትምለስ። ዳሕራይ፣ ቫሪኬሽን ናምበር ገለ መለ ዝብል ኣሎ። ናይ ቲክቶክ፣ ናይ ቅድሚ ዓመት እዛ ቲክቶክ እዚኣ መዓስ ኢኻ ኣውፂኻያ? ኣብታ ቴሌፎንካ ኣላ። እንተ ከምኡ እንተኾይኑ ግን ኣመዝጊብካ ኣብ ክስታይካ ሕዞ፣ ኣብ ወረቐት ሕዞ፣ ኣመዝግቦ። ሕጂ እንታይ ትገብር? ነቲ ኢንፎርሜሽን ናይታ ፋብሪካ ናይታ ቴሌፎን፣ ኩሉ ንዝተቋጻጸርካዮ ቁሩብ ማይ እንተሊካ ብእንግሊዝ ወይ ከኣ ኣብ ዝኾነ ነገር ትፈልጥ ኮንካ ዋላ ብዓረብ ገለ መለ ኢንስትራክሽን ባዕሉ ክመርሓካ እዩ። ኢንስትራክሽን ባዕሉ ክመርሓካ እዩ። ሕጂ እዚ ይብለኩም ተዓጽያትኒ ነይራ፣ ኦረዲ መጺኣ ኣላ። ታፕታፕ ኮፕሊንክ ከኣ ግበሩ። ንወዲ ዓፋር እንታይ ትብሎ መስለኩም? ጅግልካን ፍንጣጣኻን ሒዝካ ኣብዛ ኤውሮጳ ኮፍ በል፣ ትገሸሉ መገዲ ይብልካን ድሕሪ ሕጂ በልዎ። ፓስፖርት የብልካ፣ ገለ ይብልካ፣ ክትዕጾ ኢኻ በልዎ። ትዕጾ ኢኻ። ኣፈወርቂ ግርማይ እዩ ፈሪሙ ይሰደካ ነይሩ በልዎ። ኣፈወርቂ ግርማይ ፈሪሙ ይሰደካ ነይሩ። ክንደይ ገንዘብ በሊዕካ እውን፣ ክንደይ ገንዘብ ሰሪቕካ እውን እንታይ ከም ዝኾንካ ትፈልጣ ኢኻ በልዎ። ካብዚ ትግርኛ፣ ካብ ቲክቶክ እንዳለመነ እንዳበለ ክንደይ ገንዘብ በሊዕካ። ሕጂ ቤተሰብና ክንሕግዝ ምስ ደለና እዩ ዝቃወም ዘሎ እምበር ካልእ ኣይኮነን። ወዲ ዓፋር ንረሱል ሒምዎ ከም ዘይኮነ ኣነ ረሱል ሒምዎ ወይ መሓመድ ሒምዎ ከም ዘይኮነ፣ እንታይ ደኣ ጌም ክንጻወት ንስራኤና ስድራ ቤት ክንሕግዝ ናይዛ ክስታይ ዓቕሉ ደም መሊእዎ። ስለዚ ዝሕደግ ከኣ ገንዘቡ ከኣ መይ ክሰርቕ ክንደይ ግዜ ገንዘብ ተሓዲጉ ኣሎ። ክንደይ ናይ ዕዳ ወረቐታት መጺእዎ ኣሎ። ሕጂ በቃ ነቲ ህዝቢ ትግርኛ ሲ ከም ሓጋዝ ተመሲሉ ክሰርቕ ስለ እዚኣ እያ። በቃ እዚኣ እያ። ደሓር ከኣ እዞም ደቂ ሰራየ፣ እዞም ደቂ ሰራየ ንቑሕ ሰብ ኣይትፈትዉን እንዲኹም፣ ንቑሕ ሰብ። ኣብ ሰራየ ኩሉ ሻዕ ሓዉ እንድሕር ደኣ ሓሚሙ ሰብ ክቐትሎ ኣይፈትዉን እዮም። ሓዉ እንተሓሚሙ ዝኾነ ከምዚኣ ገይሮም እዮም ዘጻናጽኑ። መይቱ ዶ ይመተን ኢሎም ከምዚኣ ገይሮም ኣብ ሰራየ ኣነ ክነግረኩም፣ ኣብ ሰራየ ኣነ ስጋ እየ ዝብለኩም ዘለኹ። ኣብ ሰራየ ንሓዎም ሓንቲ መዓልቲ ከምዚኣ ገይሮም ደጊፎም ሓዎም ዝወጣ፣ "ኣታ ሓዋይ ባሕራ፣ ኣታ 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 ሓዋይ ባሕራ።" ኣብ ሰራየ ከምዚኣ፣ ከምዚኣ። ብቕንዕና ኣነ ኣቡነ ገሪማ እፎይ በለኒ፣ ነንሕድሕድኩም ኣሕዋት ተራኸቡ ይብለኩም ኣለኹ። ነንሕድ ኣብ ሰራየ ይብለኩም ኣለኹ። ሓዉ ብሕማም ሞይቱ ይሕጎስ እዩ። ሓዉ ብሰብ ከይቅተል ደኣሉ ሕግን ገለመለን ዝብል እምበር፣ ሓዉ ብሕማም ሞይቱ ኣብ ሰራየ ሰብ ይሕጎስ እዩ። ኣነ ብቕንዕና ኣታ ሓዋይ፣ ኣታ ሓዋይ፣ መዓልካ ዘይበሃሉ ዝነበሩ ኣብ ሰራየ፣ መዓልካ እኳ ዘይበሃሉ፣ ንሃየን እኮ ዝብለኩም ዘለኹ፣ ንሃየን መዓልካ ዘይበሃሉ ነበሩስ፣ ሞይቱ ገለ ኣታ ሓዋይ፣ ኣታ ሓዋይ፣ ኣታ ሓዋይ፣ ኣታ ሓዋይ፣ ኣታ ሓዋይ፣ ኣታ ሓዋይ፣ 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 ሓዋይ። ኣኮለ ጉዛይ ከምኡ ኣይኮነን። ኣብ ኣኮለ ጉዛይ ከምኡ ኣይኮነን። ኮሎ እዮም ሓዎም ዝረድእዎ ኣብ ኣኮለ ጉዛይ። ኮሎ፣ ኮሎ ይገብሩሉ፣ ኮሎ የመርዕዎ፣ ኮሎ ዝኾነ ነገር ይገብሩሉ ኣኮለ ጉዛይ። ኮሎ ሰልዲ ሂብዎ። ኮሎ። ንዓይሲ ይብለኩም ኣለኹ፣ ንዓይ ንኣፈወርቂ ግርማይ። ኣፈወርቂ ግርማይ ኣዲኡ ነቦይ ፍቓዱ እያ ትበሃል። ፍቓዱ መዓሾ። ረእዩ።